ሰላማት፣ እንታይ ኢና ንርኢ ኣለና? All right, joining me now is Todd Nettleton from Voice of the Martyrs. And Todd, we're taking a look at Eritrea today, and this is a place where I don't know how many people would be able to find it on a map. ወላ እዛ ሸርሙጣ ግን ኪያሮ፣ ኔወላ እዛ ቀያሕ ባንዴራ፣ ኔወላ፣ ኔወላ እዞም ረሳሓት። ንሕና ኣኮሎ ግዛ ኢና። ሃገር ነግናግ ርእሲ እቶብስ፣ ርእሲ ሰታዮ፣ ነዃዕ፣ ጨጋዕ፣ መራት። ከምኡ እውን እዚኦም ብቻ ይኹኑ። ፋራ ማለት ቃል ብቃሉ እንታይ ማለት እዩ? ፋራ ማለት ሕጂ ቃል ብቃሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ይስምዓኒ። She like the way that I move. She like the way that I rock. ኢደይ ረድረድ እንዳበለ ክቕብላ። ኣብ ክንዲ ወርቂ እምነት ተጋዘሚ ክንዲ ብሩር። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። What's up, what's up, guys? ኣመን ኢኹም? ናብ ሎማዓንቲ ቪድዮና ብጣዕሚ ቪድዮታት ሒዘልኩም ተመሊሰ መፅአ እኒኹ። ካባኹም ንፅበ ላይክ ምግባር፣ እቲ ቻናል ተፈቲኹሞ ድማ ሰብስክራይብ ምግባር ኣይትረስዑ። ንኸድ ናብ ቪድዮና። እስከ ተመስገን ንበል። ኣነ እኳ ተመስገንካ ኣምላኽ እየ ዝብል። ብሰላም ዘሕደርካኒ፣ ብሰላም ዘውዐልካኒ፣ ብሰላም ዘምሰኻኒ እየ ዝብል። እቲ ምንታይሲ፣ ኣብዚ እዋን እዚ ክንደይ ዝሳቐዩ ብሕማም፣ ክንደይ ፈቖዶ በረኻታት ከርተት ዝብሉ፣ ክንደይ ተሸጊሮም መግቢ ስኢኖም ጾሞም ዝሓድሩ ሰባት ስለ ዘለዉ፣ ካብዚኦም ኣነ ሓይሽ። ኣምላኽ ይመስገን። ንዕኦም ከኣ እግዚኣብሄር ክረድኦም ይጽሊ። ተመስገን ጽቡቕ እዩ። ንሕና ነዚ ዘለናዮ ህይወት ክንሕጎሰሉን ከነስተማቕሮን ጥራይ ዘለና። እቲ ምንታይሲ፣ ነቶም ካባና ዝኸፍኡ ምስ ረኣና ክንጸናናዕ እዩ ዝግበአና። ነዛ ዘለናያ ተዘይተሓጒስና ግን፣ ንኣምላኽና ኢና ነቖጥዕ፣ ንነብስና እውን ጽቡቕ ዕቤት ኣይክረክብን እዩ። ተመስገን እዩ ዘስዕሮ፣ ተመስገን እንዳበልና ነዚ ዘለናዮ ክነስተማቕሮ ይግበአና እዩ። ነስተማቕሮ። ኣታ፣ ኣብ ቅድሚ ሰብ እዮም ዕኩሪት ሃርሚን። ባዕሉ ተጀሚሩ እዩ። ኣቦታትናን ኣዴታትና ክኳሽሞን እንከሎ ብጢዘን እዮም ዝሃርምዎን ነይሮም። ኣቦታትናን ኣዴታትና ኣብ ደገ ቤት ክኳሽምዎን ርኢኻዮም ትፈልጥ? ደሓር ከኣ ተካሽምዎን ምስ ተመርዓወን እምበር ትም ኢልካ ምጥፍጣፍ ኣሎ ድዩ? ኣቲ ደሓና ቅድሚ ሰብ ተጸሊእኺ ንዕናይ ጥራይ ገዛ ክትጥፍጥፈኪ። ኦይ፣ ኣብ ገዛ እውን ኣፍቂርካ እምበር ከም ደስ በለካ ኣይኮነን። ደሓን ኣፍቂደ ጥፍጥፈኪ ዳኒ ሽኮር፣ ንዕናይ ጥራይ ዚራ እሞ ከይጠፍጠፍካ ደይኮን። ኖቤል፣ ሓኾተ፣ ሓኾተ ከኣ ኖቤል። ትፋለጡ ዲኹም ዋላ ሕጂ? ኦ፣ ሓኾተ፣ ጽቡቕ ሌላ፣ ጥዕምቲ ስም ኣላትካ። ኖ። ሓጓይ፣ ተስፋ ሚካኤል ኣባል ይበሃል፣ ተስፋ ሚካኤል። ደሓን ሓኾተ ክብለካ እየ፣ ክሳብ ክንድኡ ንውሓት ዘለዎ ስም ክሕዝ ኣይክእልን እየ፣ ሶሪ። ሓኾተ ናይ ቁልዕነት መተዓብይተይ፣ መማህርተይ፣ ሕጂ ኸኣ ኣብ ስራሕና ኣካውንታንት ኣሎ። ኦ፣ ጽቡቕ፣ ጽቡቕ። እንታይ ስራሕ ኣለካ? እንታይ ኢልካ? ኣካውንታንት ምዃነይ ክነግረካ ጸኒሑ። ስራሕኻ? ሞያይ ማለትካ? ኮሜንታት። ስነ ጥበበኛ እየ፣ ይደርፍ፣ ይዋሳእ። ኖ፣ ኣብቲ ሓቀኛ ህይወትካ እምበር እንታይ ትሰርሕ? እዋሳእ። በቃ፣ ትዋሳእ? በቃ። ናተይ ትብሎ፣ ናብራኻ ተመሓድረሉ ሞያ ወይ ስራሕ የብልካን? በቃ፣ ትዋሳእ። ኦ፣ ፍርቂ ኣስመራ ዳርጋ ሕጂ ኩሉ ተዋሳኢ ኮይኑ እዩ። ግን ብምንታይ ትመሓደር ቁሩብ? ኣሃ፣ ኣብ ሓቀኛ ህይወተይ እንተኾንካ ኣዝማሪኖ እየ፣ ወዲ ሹቕ። ኣዝማሪኖ ማለት? ኣከዳድናይ፣ ኣጀለይ፣ ገለ ሸይፈን እንዶ ሓሪፈ ወዲ ሹቕ እየ። ተረዲእካ ኣለኻ? ዶናታት ከም ኬፉ ደውጽእ፣ ናይ ኣየር ብኣየር ሸቃጣይ፣ ሰታይ ዕዋላ ክትብለኒ ትኽእል ኢኻ። ኣሃ፣ ጸረ ሕብረተሰብ ኢኻ ማለት እዩ። ለካ ረኺብካዮ ኣለኻ፣ ጸረ ሕብረተሰብ። ኣታ እዛ ወዲ ክትሳፈ ፈቲካ ኣለኹ፣ ሓኾታ። ኣነ እውን ፈቲካ ኣለኹ። ነብሱ ከም ዝበቕና ዘላሊ ሰብ ንዓኻ ርኢ ኣለኹ፣ ኣነ ኸኣ ክልቴና ጥራይ ኢና። እምበር ከ ንኖቤል ኣይትፈልጦን ኢኻ? ጨራሩት መራቕ ንፈልጦ እታ ሓኾተ። እታ ዝፈትሓ ዘለኹ ሰበይተይ ክልተ ግዜ ምሳይ ከላ ናይ ታክሲ ከፊላትሉ ነይራ። እንታይ ትዛረብ ኣለኻ? ደሓን ዶ? ኣዙዙ። ኦኬ። ንዓይ ደሓን ኣብኡ ከለኺ ኮተቤት ዓሳ። ደሓን ንዓይ ዋላ ከምና ትምጽለይ። ሱቕ፣ ሱቕ። ፋራ ማለት ቃል ብቃሉ እንታይ ማለት እዩ? ፋራ ማለት ሕጂ ቃል ብቃሉ ኣነ ኮይኑ ዝስምዓኒ ዘይፈልጥ ክንሱ ከም ዝፈልጥ ኮይኑ ዝቐርበካ ኮይኑ ይስምዓኒ። ዘይፈልጥ ክንሱስ ከም ዝፈልጥ ኮይኑ ዝቐርበካ። ጽቡቕ። ኣዝማሪኖ ኸ? ኣዝማሪኖ ኸኣ እንታይ መስልኪ? መጀመርያ ዝኾነ ሰብ እዚ ኣዝማሪኖን ፋራን ንቕሓትካ እዩ ዝውስኖ። ስለ ክዳን ዝቐየርካ፣ ስለ ኣብ ከተማ ዝዓበኻ፣ እዚ ሲ ሓደ መግለጺ ኣዝማሪኖን ፋራን ዝገብረካ ኮይኑ ኣይስምዓንን እዩ። ዝኾነ ነገር ንቕሓትካ እዩ። ደሓር እንታይ መስልኪ? ብፍላይ ኣብ ኤርትራ እንተመጺኻ ፋራን ኣዝማሪኖን ክትብሎ ሰብ ኣይትኽእልን ኢኻ። ካብ ክሒዱ ውሒዱ በለጽ። ተረዲእኪ ኣሎ? እወ። ሰብ ብዘለዎ እዩ ተኸዲኑ ዝኸይድ፣ ብዘለዎ እዩ ሰሪሑ ዝበልዕ። ሕጂ ብሕጽር ዝበለሲ መን እዩ ኣዝማሪኖ መን እዩ ፋራሲ ብናይ ጆማል ሮሞዳን ደርፊ ማእኸለት ኮይኑ ዝስምዓና ኣነ። ኣብኣ ዘላ ቃላትሲ ጽቡቕ፣ እዋ። ኣኽሊሉ ተስፋጽዮን ገጢምዎ ዘሎ ግጥሚ ኣብኡ ክትሪኦ ከለኻ ብጣዕሚ ኣዝዩ ደስ ዝብለካ ነገር። እዋ። እምበር ገለ ሰባት እንታይ መስለካ ሕጂ ኣዝማሪኖ ንክትበሃል ሽጋራ ስለ ዝሰተኻ፣ ምስ ደቂ ኣንስትዮ ስለ ዝኸድካ፣ ናይት ክለብ ስለ ዝሓደርካ፣ ኣዝማሪኖ ኣይገብረካን እዩ። ኣብ ገጠር ምቕማጥካ ወይ ድማ ናይ ገጠር ልብሲ ስለ ዝለበስካ ከኣ፣ ወላ ኣብ ድራማታትና ክትሪኦ ከለኻ ሕጂ ኩሉ ግዜ ንሓደ ወዲ ገጠር ከም እንታይ ገይሮም ወስድዎ? ጆላተ ከም ዘይፈልጥ ጌርካ ተምጽኦ፣ ባምቡላ ጌርካ፣ ከምኡ ኣይኮነን። እወ። ኣብ ገጠር ዘሎ ኣዝማሪኖ ከኣ ይሓይሽ ካብ ኣስመራ ዘሎ ፋራ። እወ። ሕጂ ኣብ ኣስመራ ኮንካ፣ ኣስመራ ስለ ዝተቐመጥካ፣ ኣዝማሪኖ ኣይገብረካን እዩ። ኣብ ገጠር ስለ ዝተቐመጥካ ከኣ ፋራ ኣይገብረካን እዩ። ዝኾነ ነገር ንዓኻ ዘገድሰካ እንታይ ትልክኒ ንቕሓትካ እዩ ዝውስኖ። እወ። እዚ ኣነ ኮይኑ ዝስምዓኒ ማለት እዩ። እወ። ወላ እዛ ሸርሙጣ ግን ኪያሮ፣ ኔወላ እዛ ቀያሕ ባንዴራ፣ ኔወላ፣ ኔወላ እዞም ረሳሓት፣ ንሕና ኣኮሎ ግዛይ ኢና። ሃገር ነግናግ ርእሲ እቶቡስ፣ ርእሲ ሰታዮ። ዋ፣ ነዃዕ፣ ጨጋዕ፣ መራት። እንታይ ክትጻረፋ ኢኻ ስኻ ነዛ ሽኮር ባንዴራና፣ ነዛ ምጭውቲ፣ ነዛ ካረሜላ? ዋ። ኣነሲ ዝገርመኒ ከኣሲ እዞም ስኪን ስረ ዝገብሩ፣ መብዛሕትኡ ግዜ ስኪን ስረ ዘዘውትሩ ሰባትሲ ነዛ ባንዴራ ክጸርፍዋ ይርኢ ኣለኹ ኣነ። እንታይ እዩ እቲ ምስጢር? ስለምንታይ እዩ እዞም ስኪን ስረ ዝገብሩ ጥራይ ዝጸርፍዋ ነዛ ባንዴራና? እ? ወይ ከኣ እዞም፣ ኣብ ሃሩር ከሎ፣ 40ን ገለን ዲግሪ ከሎ ሃሩር፣ ጂንስ ጃኬት ገይሮም ኣብ ገዝኦም ኮፍ ዝብሉ ሰባት፣ ንሶም ጥራይ ጸርፍዋ እታ ባንዴራና። እንታይ እዮም ኮይኖም? እ? ዋ፣ ኣገባብ ግበራታ ነቲሕ፣ ነቲሐ፣ ነቲሕ። ዋ፣ ኣንታ ሸታሕታሕ ዋሒድ፣ ፍላት፣ ገንጋን፣ ኣገባብ። ውይ! ኤላ፣ ኩሉ ሰብ ንዓይ ይጥምተኒ ኣሎ። እንታይ ደኣ፣ በዚ ሎሚ ጥዕይቲ ጓል ኣላ ኢሎም እኮ እዮም። ሰሚዕካዮ? ጠርጢረ እምበር። ዋት? ንገለገሊኦም ስብ ኣዴኺ መሲልክዮም፣ እዛ ቆልዓ ደኣ ከመይ ገይራ እያ ቆልዓ ኣምጺኣኹም ጸኒሓ? ሽፎነይ ምስ ቁኖ ጽቡቕ? ማራ። እዘ ኣብ ኣፍኪ ዘሎ፣ ኣብዚ እዝንኺ ዘሎ ገለመለ ሓንጂ ምንጂ ኣላሊኻ፣ ሸፋሽፍትኺ ኣብቂልካ ልክዕ ንበዓል ኣዲኣ ንዓበይ ኢኺ ትመስሊ። ያ። ተረዲእኪ ድዩ ትስሕቂ ዘለኺ? ኖ፣ ተርቲረ እምበር። ኣቲ ኒኖ ሓፍተይ፣ ተርቲረ ማለትሲ ቆሪጸ፣ መቲረ ማለት እዩ። ጠርጢረ ኢኺ ትብሊ። ተርቲረ። ክዳንኪ ተዓረና ኣፍኪ፣ ኣፍኪ ተዓረና ኸኣ። ኣፈይ ጽቡቅ ኣሎ? ኣፍኪ ደኣ ጽቡቅ ኣሎ። እቲ ካብ ኣፍኪ ዝወጽእ ቃላት እዩ ዝበላሾ ዘሎ። ብኻ ኣፍኪ ተባላሹ ቃላት ጥዑይ ኮይኑልና። ክፉእ። እዛ ክፉእ ስባ ጥዑይ ጌርኪ ኢኺ ተድምጽያ። ያ። ነጊረካ ምሽ ዓንተወይ? እወ። ጸልይዋ ቀኒ ኢለካ። እሞ እዚ ኮደ ተኣሳስረ የብሉን ድሕሪ ትሙት። Sorry, sorry for you, mom, ግን እዋ፣ ንዕባ መረብ ሓፍተይ፣ ንሕና እውን እኮ ተረድእኒ እሞ። ክስታይ እንዲ መረብ ሓፍተይ፣ እንታይ ኣሎ መሲልካ? ኣነ እኮ ንዓኺ ዝሓይሽ ዝዛረበኪ ዘለኹ። ኣነ ከማን ዲሓረኩ? ክትሓረስ ሰሚ። እዋ። ይኹን ከስኻ ክትሓረር። ኢንትሮ። ንዓይና ትወስሓተኒ ብዝመጺኻ? ኖ፣ ኖ፣ እሞ ናይ እንታይ ናብኡ እኮ መጺና። ክንደይ ናይ ፊልምታት እሞ ደይተኣደነ ደይውዳእ ነገራት ኣለና። እሞ ሳሚ፣ ኣነስ ኩሉ ግዜ እንታይ ይብለካ ነይረ? ክትሓተኒ ከለኻስ በቃ ፍሉይ ነገር ሓተተኒ ይብለካ። እሞ እሱ እኮ ሓደ ካብቲ ትሕመይሉስ ጀሚርና ኣለና። ምኽንያቱ በቲ ሪያሊቲ። ናይ ምሕማይ ገለ፣ ኣነ ክንደይ ስራሕ ሰሪሐስ ብዛዕባ ፍቕሪ ገለ መለ ትጅምረኒ፣ ሙደይ ሴርካኒ እንጂ። ዋ፣ ንዓባ፣ ንዕባ፣ ኣነ መረበይ ተረድእኒ ባ፣ ኣነ ዝብለኪ ዘለኹ። ብቻ በቃ። ኖ፣ ኖ። በቃ፣ ሕራይ፣ ካልእ መዓልቲ ንግበሮ፣ ጋይስ። በቃ፣ ሳሚ። እዚ እኮ ሳሚ። ከመይ ገይረ ማነ ሒዝካ ኢኹም ማነ ደይ ባህሪ? ህዝብና ኣብ ፈቖዶ ዓዲ ስደተኛ ኮይኑ፣ ኣብ ሊብያ፣ ሊብያ፣ እዛ ሶማል ዜጋታታ ካብ ሊብያ ኣውፅያ። ኤርትራዊ ግን ካብ ሊብያ ንዓደይ ኣይከይድኒ ክሳብ ዝብል ዝገበርኩሞ ንስኹም ኢኹም። ኤርትራዊ ንስኹም ይትረፍ ኣብ ቀትሪ፣ ኣብ ሕልሚ ሃገሩ እንተኸይዱ ዝብህርር ዜጋ ዝፈጠርኩም ኣብ ዝሓለፈ 34 ዓመት ንስኹም ኢኹም። ኤርትራዊ ዓዱ ክኸይድ ብሕልሚ ሓሊሙ ዘይባህረረ ከማይ ስደተኛ እንተሎ ሓሳዊ ጥራይ። ኣነ ዝከረኒ ክንደይ ግዜ ኤርትራ እትው ምስ በልኩ፣ ምስ ተሳእኩ ካብ ሕልሚ ተበራቢረ ዘማዕትቦ ማዕተብ ክነግረኩም ኣይክእልን። ካባኻትኩም ከ እምኒ ይሰንዱ ናባይ ከምዚኣ ዘይሓለመ ኤርትራዊ ሓሳዊ እንተዘይኮይኑ። ስለዚ ኣብ መንጎና ዘሎ ፍልልይ፣ ኣብ መንጎና ዘሎ ሓድነት ክንገብር ይግባኣና። ንኢትዮጵያ ክንብል ድማ ክንመውት ኣይንደልን ኢና። ንሕና ንኢትዮጵያ ክንብል ኣይተጋደልናን። ንሕና ዝተጋደልና፣ ዋጋ ዝኸፈልና ንኤርትራ ዶባታ ክነውሕስ እዩ። መንእሰይ ኤርትራ ኣብ ድፋዕ ዝተገተረ፣ ኣብ ባድመ 20 ዓመት ዝተገተረ ዶብ ኤርትራ ክሕሉ እዩ። ትግራይ ከድሕን ኣይኮነ፣ ኢትዮጵያ ከድሕን ኣይኮነ። ምስ ኢትዮጵያ ትማሊ ብዘይ ፍቓዱ ንህዝቢ ኤርትራ፣ ብዘይ ናቱ ምርጫ፣ ብዘይ ባይትኡ ናብ ኢትዮጵያ ኣቲኹሞ። ሳላ ሰራዊት ኤርትራ ኢና ድሒንና ክብሉ ከለዉ ጀነራላት ናይ ኣብይ ኣሕመድ ተጣቕዑ ነርኩም ምስኦም ኮንኩም። ሕጂ ኮር ተገልበጥ ኣብይ ኣሕመድ ምስ ተገምጠለኩም ንዓና ተገምጢልኩም መጺኹም ወዲ በሻሻ ጠላም። ኖ፣ ንስኹም ኢኹም ጠላማት። ንህዝቢ ኤርትራ ዝጠለምኩሞ ንስኹም ኢኹም። ጠሊምኩም ድማ ንሽዋ ከድኩም። መቓብር ኣቦኡ ዝረኣየ መራሒኹም እዩ። ንሕና ኣይኮናን። ምስ ደቁ መቓብር ኣባሓጉኡ ክርኢ ኢሳያስ መጺኡ ኣብይ ኣሕመድ ኢሉ ኣነ ኣይኮንኩን ኢለ። ከድኩም ንመራሒኹም ሕተትዎ። መቓብር መርዓስ ካብ መዓስ እዩ ጽቡቕ ኮይኑ ዝፈልጥ ባባ ግን? እዋ። መርዓ እኮ ትፈልጥ ቆላ ንጸላኢኻ እኮ ኢኻ ዘይትምነየሉ። መርዓ ካብ መዓስ እዩ ጽቡቕ ኮይኑ ዝፈልጥ ባባ? ሰብ ክዳኑ ጻዕድዩ፣ ጥዑም ጸብሒ፣ ጥዑም ስዋ ክብለካ ኢኻ ትጽበ ዘለኻ። ድሕሪ ሰንበት ዘሎ ገልጠምጠምሲ ትፈልጦ ዲኻ? ኣብ ሓዳር ዘሎ ደልሃመትሲ ትፈልጦ ዲኻ ባባ? ትፈልጦ? ዋይ ጉድ ረኺበ። ነዲኣ ሕማም ሕርሲ ምሂራታ ዝብሉስ ከምዚ ምስ ረኸቡ በል። ዋ፣ እስኽስ ድሕሪ ሰንበት ዘሎ ገልጠምጠም ትፈልጦ ዲኻ ክትብልኒ ንዓይ? ኣነ ሰንበት ድየ ወሊደ ኣዕብየኪ? ኣይሞ ፈሊጠ፣ ዋላ ረሲዕካዮ ትኸውን። መርዓ ግን ክትፈልጥ ባባ፣ ወላ ንጸላኢኻ ኢኻ ዘይትምነየሉ። ሕራይ፣ ሕራይ፣ ሕራይ እስከ ዳናይት ጓለይ፣ ሕራይ። እንታይ ኢለ እየ ክምነየልኪ ዘለኒ? ማለት ብጠለብኪ እስከ ክምነ። ብጠለብኪ ክምነ፣ እንታይ ክትኮኒ ትደልዪ? እስከ ንገርኒ። ርኢኻ ባባ፣ ሕጂ ጥዑም ዘረባ ተዛሪብካ። ኣነ እንታይ ይደሊ መስለካ ባባ? ኣነ ኣብቲ ዝደልዮ ሞያ ነጢፈ፣ ኣብ ዝደልዮ ዓውዲ ተመሪቐ፣ ነዚ ንዓይ ከዕቢ ሕቖኻ ጎቢጡ ዘሎ ባባ ትኽ ከብሎ እየ ዝደሊ ክትፈልጥ። እሱ ኢኻ ዝምነ። ኣይ፣ ናይ ድጓለይ። እዛ ዘይተመነኽዎ ዶ ኮይነ? ዝጎበጠ ዝባነይ ከዕርፍ ዘይጸለኹ ድየ ኮይነ? ክሳብ ሕጂ እውን እኮ ክትፈልጢ፣ እዚ ትምኒት እዚ እንተሰመረለይ ኢለ ትም ኢለ ክርእየኪ ጸኒሐ። ትም። እሞ ደኣ ሕጂ? ሕጂ ደኣ ተስፋ ቆሪጸ። ተስፋ ቆሪጸቲ። እሞ ንባዕልኻ ተስፋ ቆሪጽካ ኢኻ ንዓይ ተስፋ ክትቆርጸኒ ትሓስብ ዘለኻ ኣባ? መርዓ ናይ ተስፋ ዝቆረጹ። እወ ናይ ተስፋ ዝቆረጹ። ክትፈልጥ ኣነ ግን ብህይወተይ ተስፋ ቆሪጸ ስለ ዘይፈልጥ ኣይምርዖን እየ። እዛ ዝተዛረብካያ ኸኣ ጽባሕ ንግሆ ተጣዕሰካ እያ። መርዓ ኣነ ኣይምርዖ። ጓል ትደልዮ ወዲ ካብ ጓል 18 ክሳብ ደቂ 20 ዘለዋ ደቂ ኣንስትዮ ሞር ዝደልዮ ካብ ደቂ ተባዕትዮ እንታይ ኣቴንሽን እዩ፣ ፍቕሪ፣ ደዊለይ ዶ ምሸት እታ ልቢ ሰይድዋ ዶ፣ I love you ጽሒፍለይ ዶ፣ I miss you ዶ፣ እዚኤን ጥራይ እቲ ሞር ስን ፎከስ ዝገብሮ። ካብ ጓል 25 ንላዕሊ ዘላ ጓል ኣንስተይቲ ግን እዚ ነገር እዚ ዋላ እንዳደለየቶ ቀንዲ እሳ ፕራዮሪቲ ቀዳምነት ትሰርዖ ግን እንታይ ሰብኣይ ክኸውን ይኽእል ድዩ? ሓላፍነታዊ ድዩ? ኣቦ ደቀይ ክኸውን ይኽእል ድዩ ሰብ እዚ? ምስዚ ምሉእ ዕድመይ ክነብር ፍቓደኛ ድየ? ኣብ ቅድሚ ስድራይ ኣቕሪበዮ ንስድራይ ኣተላልዮ ፕራውድ ክኸውን ይኽእል ድየ? ክሕበን ይኽእል ድየ በዚ ነገር እዚ? ኣብ ስርሑ ከመይ? ካራክተሩ ከመይ? ከመይ ዓይነት ሰብ እዩ? እዚኤን ቀንዲ ዝግደስ ኣብዚ ዘሎ ዕድመ። ስለዚ ከምዚ ክብል ከለኹ ግን ኣብዚ 18 ክሳብ 20 ዘለዋ ቀልጢፈን ማቹር ኣይኮናን ማለት ኣይኮነን። ዝበዝሐ ፐርሰንተጅ ኣብዚ ዘለዋ እውን ስቲል ኣብ ኣቴንሽን I love you ጽሒፉ ዶ እታ ልቢ ግዲልዋ ዶ ዝብላ ኣለዋ። ሶ ቀንዲ ግን ዝበዝሐ እዚ እቲ ፐርሰንተጅ። ስለዚ እቶም ኣብዚ ዘለኹም ሞር ኣቴንሽን ክትሕተቱ ኢኹም። እቶም ኣብዚ ዘለኹም ከዓ ካራክተርኩም ኣብ ነብስኹም ሰሪሕኩም ዲኹም ክትሕተቱ። ስለዚ ኣብ ነብስኹም ስርሑ። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፉለይ። ናብ ካልኦት ከዓ ሸር ግበርዋ። I love you ናቶም ሓሳባት መታን ከቐምጡ። Peace and love። መግብታት መጺኦም ኣለዉ ንኺበሉ ንስርዓዮም። ሽሮ፣ ሽሮ ደሓን ኣይፈትወካ ይጽልኣካ፣ ሓሙሽተ ይህበካ ኣለኹ። ደርሆ! ደርሆ መቸም ምስ ደርሆ ዘለኒ ፍትወት ጽቡቅ ጌርኩም ትፈልጡ ኢኹም። ቁጽሪ 2። እወ፣ ደርሆ ፈቱ እንድየ ግን ዕድል ክንብ ካልእ ዝፈትዎ ኣሎ ካብ ደርሆ ንላዕሊ። ጥሕሎ። ጥሕሎስ ሓደ ሰብ ዝዕወተለይ ስኢነ ኣብዛ ጀርመን። ክሳብ ሕጂ ጥዒመ ይፈልጥኒ። ጥዒመ ይፈልጥኒ። ሓደ ሰብ ዝዕወተለይ ስኢነ ደሓን ሽዱሽተ ሂበዮ ኣለኹ። ሰላጣ ሸሞንተ። ሕልበት፣ ኣይ፣ ትሽዓተ። እንታይ እዩ ዝተነ መግቢ? ናይ ዓዲ ኣምሓራ መግቢ ድዩ? ናይ ዓዲ ኣምሓራ እዩ ትኾን ኣይፈልጦን እየ። እንድዒ፣ ደሓን 10። እቲ ስጋ ሲዲ ክስታይ 10። እወ፣ ምስ ስጋ ጽቡቕ ፍቕሪ እዩ ዘለና ኣርባዕተ። ገዓት። ኣነስ ምስ ገዓት መን ይባኢስኒ ይፈልጥን። ኣብ ዝኾነ ሰብ እንዲ ገዓት ዝፈቱ፣ ኩሉ ሰብ እንዲ ገዓት ዝፈቱ። ንዓይ ግን ምስ ገዓት መን እዩ ኣባኢስኒ ኣነ ኣይፈልጥን እየ፣ በቃ ኣይፈትዋን እየ። ከይትኹርዩ፣ ኣይፈትዋን እየ። ገዛኹም ተመጺኡ ደሓን ገዓት ገለ ኣየሸግረኩምን እየ። ሸውዓተ ደሓን ንሃቦ። ሓምሊ ይመስለኒ። ዓደስ! ካብ ሙሉእ ዓለም መግቢ ዝፈትዎ ዓደስ እዩ። ዓደስ እየ ዝፈትዎ። ዓደስ ክፈትዎ መዓት እዩ። ጽቡቕ ገይሩ ተሰሪሑ ዓደስ ዝፈትዎ መግቢ እዩ። እንታይ ምዃኑ ኣነ ይርድኣኒ። ልዕሊ ደርሆ። ስለዚ ገዛኹም እንተመጽየ እንታይ እንታይ መግቢ ትቕርቡለይ ፈሊጥኩም ኣለኹም። ኣየሳእነና። ጋዜጠኛ ንሽንሽ ካብ ሃገረ ጀርመን የቐንየለይ። ኣሰይ ኣሰይ ኢልካ ተመስገን ኣምላኽ። ካብ ጅንን ካብ ኣረቅን ካብ ቢራን ገላጊልካ ናብዚ ብምጻእካ ኣምላኽ ኣቦይ መዓረይ ብጣዕሚ እየ ዘመስግነካ። ናይ ብሓቂ ከምዛ ገለ እዚ እንድሕር ሰቲኹም ብምልእኹም ማለት እዩ ደቂ ኤረይ መዓረይ ማንታ ማንታ ክትወልዱ እሞ በዚ ኣጋጣሚ ከዓ እተን ንሕና መኻናት ኢና መኻናት ትብሉ ሰባት መኻን ዝበሃል ሰብ ገለ ስለዘየለ ከም ሰቲኹም ገለ ሴክስ ግበሩ። I love you ወርዛት በረንዲ ዋተር። እንኳዕ ኣብፀሓኩም ኣብፀሓና። ባይ ባይ። ዮናስ ክገርመካ ዝኽእል እቲ ሃብታማት ዝበልዕዎ ሲ ምናልባት ከምዚ ፍልስፍና ዝኣምን ሰብ እንድሕር ኮይኑ፣ ምናልባት ፍልስፍና ትኣምን እንድሕር ኮይንካ ሕጂ መዓር ምሽ ትገዝእ፣ እቲ መዓር ዓይንኻ ኣሚትካ ገለ ናይ ክልተ ወርሒ ኣኪብካ መዓርን ጠስምን ትገዝእ፣ ምሽ ትልሕሶ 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 ትልሕሶ፣ መዓርሲ ደስ ኣይብለካን፣ ናብ ዕረ ቅየር። ሕጂ ኣስተውዕል። It means እንታይ ማለት እየ? ወላ 35 ኪሎ መዓር ገዚእኻ ኣብ ገዛ ሓጎስ ኣይግዛእን እዩ። ንሓጎስ ዘምጾስ ኣተሓሳስባን ከባቢኻን ምምሳል እዩ። The last እታ ናይ መጨረስታ ተሐጉስ ንወዲ ሰብ እንታይ ምስለካ? ሃብታም ምሸት ኣይድቅስን እዩ። ንምንታይ ምስለካ ዘይድቅስ? እንተ ደቂሱ ኣይህብትምን እዩ። መብዛሕትኡ ግዜ እንታይ ክገብር ሓድር? ክቡኑ ድዮም? የዋፍሮን ድዩ? ክቡኑ ድዮም? ክኸልኡኒ ድዮም? ዶላር ክወድቕ ድዩ? ዶላር ወን ድሕር ደቂሱ ጣማ መን ዲና ሕጂ ንሕና? እቲ ዝፈጠረና እቲ ዘይንፈልጦ ንሕና እዩ ድላዩ ዝነብር። ምናልባት ንፈጣርስ ኮፍ ኢልና ቡን ሰቲና እቲ ዘይርኹብ በጥ ኢሉ ዝሓድር ንሱ ይምረጽ። ንሱ ደኣ ቀትሪ ከዓ ሓርቕ ይጉይ ዘይኮነስ ይሓርቕ። በከር ማኪና ገይሮምዎ ማኪና ምስ ከዱ ከሎ ይሓርቕ። እታ ማኪና ኣሕ ዘይገዝኣ ብል ይሕርቃን እዩ ግን የማርርዎ። ንሱ ብእግሩ ይኸይድ ንጎዳይፍ ክምሳሕ። እዚ ከዓ ኣድቫንቴጅ ረ እሞ ከመይ ደኣ ይኹን ደኣ እቲ ምሸት ድቃስ ክልኦ በርካ እቲ ፈጣሪ ሓያል ከም ምዃኑ እንዳሃለወቶ። እሞ ደቂስካ ክትሓድር እንታይ ክትገብር ኣለካ ደኣ? ደቂስካ ክትሓድር እንድሕር ኮይንካ ዶ ኣመዛዚንካ ክትከይድ ክትክእል ኣለካ። ኩሉ ክትቅበሎ ኣለካ። ስእነትን ርኽበትን ሓደ እዩ። ንዓይ ፓወር ዝሃበንስ ካልእ ፓወር ኣሎ እንድሕር ኢልካ ሓላፍነትካ ተውርድ ኣለኻ። ኣነ በልጽ እየ እንተ ኢልካ እኮ ኣይትድቅስን ኢኻ። ጽባሕ ክትበልጽ፣ ድሕሪ ጽባሕ ክትበልጽ፣ ድሕሪ ጽባሕ። እዚ ቀዳመ ሰንበት ኣይረኸብኩኻን ኣይዕለልኩኻን ደንደን እኳ ኢለየ። እወ። ከድና ኣብዚ እንዳ ስዕስዒት ከድና ቀዳም። ወዲ ሓምቢርከ ሕራይ ግበርካ። ምስዛ ብጨይተይ ከድና እዘን ዓረቁን ቡሽ ሒዝና ከነጋጩ ክንሰትን ምሉእ ለይቲ ሓዲርና። ስዕስዒት ምስ መጸ እዚኦም ጸዓዱ ነዛ ሰበይተይ ስምጽእ ኢሉስ ብዙ ኢዳ ስሕብ ኢሉ ወሲድዋ ስትም ኢሉ ከይድሃሉ። ዳይተጎልድሞ። ብክዕጽዎ እቲ ዩቱብ እምበር ደልክዎ ምነገርኩ ከማዝ ብእንግሊሽ ገይረ ጸሪፈዮ። ዋ ክወስዳ። ወሲድዋ ስትም ኢላ ከይድሃሉ። ነታ ናትካ። ወ ኮፍ ኢልና ከለና ብሓንሳብ ኮፍ ኢልና ከለና ስሕብ ኢሉ ኢዱ ስድድ ቢልላ ስድድ ቢሉ ሃሉስ ሓፍ ኢልዋ ከይዱ። ዋ ስራሕ ኢልዋ ከይኮን ምናልባት ዘይተባሃልካ ኣሎ ከይትኸውን ወይ ስራሕ። ኣይፋሉ ከይዳ እንድያ ከይዳሲ ሽዑ መፅየ ንዕተልክዋ እንታይ ትገብር ኣለኺ? ኣነ ደኣ ማርሞ ድየ ኣብዚ ኮፍ ኢልክኒ ትኸተልክዋ መፅያ ሽዑ ነጊራህኒ ከምኡ እዩ ኣብዚ ዝኾነ ሰብ ሰዓስዓካ ዝኾነ ሰብ ተሰዓስዖ ትብለኒ። ዝኾነ ሰብ ኣነ ኣካፊሎምኒ ድዮም ንዓኺ ዝኸፍለልኪ ዘለኹ እዚ ኩሉ ፅፍርኽን ገሊኽን ከስርሓኪ ዝውዕል ዘለኹ ኢለ። ኣይገርመካን? ዋ ከይትኸይድ ሕጂ ኣብኣ ገጽካ 150 ሃበኒ ፀጉሪ ክገዝእ እየ እንዳለህኒሲ። ከይትኸይድ ድሕሪ ሕጂ ከይትኸይድ ኣብኣ ሒዝካያ እንታይ ኣለካ ካብኡ ከይድካ? ኣይከይድን እየ። ፎኩስ ኮይነ ፍኹሰ። እወ ጌጋ ይብረ ሓወይ ምክንያቱ እስከ ብውሽጢ ክንመዓዓደላ ኢና ደሓን ኣብዚኣ ትረፍ መዛ ዘረባ። ልበይ ስልብ ኢለ ብለካ ኣለኹ እስታ ቅድሚ ሕጂ ዝፈልጣ ኮይኑ ተሰሚዕኒ ካነ ወየሱ ይፈልጣኒ ልዕል ቢሉ እዩ ደስ ኢላቶ እዩ ወሲድዋ ኢሎምካ። ሂዳ ነቲ ናሕና ሕብሪ ፈትዎ ከምኡ ብሉኒ ደስ ኢልዋ ከምኡ ብሉኒ ሽዑ ተነገርክዎም ኣብዚ በዓል መራሲ ተደስ ኢልወንስ ኢሎሞምስ ባዕሎም ወሲዶም ኣሳዕስዑኻ እዮም ከምኡ ንስኻ እውን ከተሳዕስዕ ትኽእል ኢኻ ካልእ ብሉኒ እታ ኣዴን ሻመ ስኢነ ናይ ፅፍርን ናይ ጨጉርን እንዳለት ምዝሕቕ ከሪማሃኒ ገንዘበይሲ ወይለ። ቁሩብ በራሕ እኳ ደይታ ከብድኻ ቁሩብ ዝርግ ትብል እያ እምበር ኣነ እንተ ድኾን ነይረ በራሕ ሓወይ በራቆይታ ምበተኽኳ ነይረ ንዕኡ ከዓ ኣይምገደፍክዎን። ንዕኡ ኸ ሃሪምካ ርእሱ ድፍእ ተብሎ። ንዑ ዳ እንታይ ይዛረብ ኣለኻ? ዋ፣ ሕሙም ኢኻ እስኻ። ዘርኦምሲ ተካል ግብሪ ትኸውን ኣለኻ። ዘርኦም ንዓይ ምሽ ወስ ኣይትበል፣ ጻዕዳ ብፍላይ ወስ ከይትብል ደኺልካ ንዓይ። እስኻ እንዲኻ ከምኡ ኢልካ ምሂርካ። ሕጊ ክነግረካ እየ። ብሰበይትኻን ሃገርካን መጸካ no life no healthy። ሒዝካዮ ዶ? እወ። ድሕሪ ሕጂ በል ገማ ኣብራኹ ስብር ኣብ መገዲ ሰብ ተተጓኒፅካ ምናልባሽ ገለ ሶሪ ቅሬታ ከምኡ ትብሎም። እንድሕር ዳ ዋ ምስኣ ክነብር ምስኣ ካብኣ ክፈሪ ኢለ ዝሓሰብኳ ዋ እዚ ኣምላኽ እንድሕር ፈተና ይእትወና ማህደንኩ ዘተኾናነሰይ። እንታይ ክትሃድም ትስጉዶ እምበር እንድሕር ከምኡ ብሰበይትኻ ዝመፃካ ደብል ኮይኑ ሓቂ ሓይሽ እዚኣ ኣይትኸውን እዋ ብሰበይትኻን ሃገርካን ባስካፋ ኢኻ ዘላለጥ ባስካፋ። ጉድ ረኺብና ንሕና መርገም ፅርሲ። ብድንግል ተፀኒሕኺ። ኣይፍትሸኒ። ኣነ ፍትሸልኪ። ኖርማል እንዲ ፈትሸ ጥራይ እኮ ክወፅእ ኖርማል ኣብ ላዕለ ዋላ ምሸለኪ ዋላ ተኣምኔና ዋርድያ ትገብርለይ ብሬሸ ኮይነን ጠጠው ኢለን ምሸለኪ እጂ ተኣምኔን ገለ ኖርማል። እሺ ኣነ ሕጂ ከምዚ ኢለ ተገሊበ ከምዚ ኢለ ዝርኢ ማለት እዩ። ኣላርያ የላ ኢለ ከምዚ ኢለ ኣነ ክርኢ ሽዑ ንሰም ብድዒ ማለት ከንገለ ከኣቱ ብክዳነ በዚ ኣብዚ ተይ ገመድ ተኣስርለይ። ዋና ረጃ ኣዛ ትቆርና። እዚ ኦይ ደልግበት ገመድ ጣዕ ስሕባ እንድሕሪ ኖርማል። እንታይ ድዩ ዝፍተሽ? ኣንተ ገንዘብ እዩ። ናይ መፈተሽ ኣሎ። ኣነ ዘበናዊ መፈተሽ ኣለኒ። ሕጂ ክፍተሽ ደለት ጓል ቴሌፎን 0740 ድማ 06 83 52 54 16 ደውሉ። ኣንተ እዛ ሽቁል ከኣትዋይ ሰዓን ንፍትሒ። ኣብ ዓድኹም ከምኡ ኣለዋ ምሽ ዶ? ዓዲ። ናይ ጎረን ኣነ ማለት መፈተሽ ኣለኒ፣ መፈተሽ ኣለኒ። ከመይ ዲኺ ኣለኺ ዲኺ ድንግል ኣለኺ? ጽቡቅ ገይራ መርኣይት ኣላትን በቃ ከምዛ ክሳይ ምሸለት ከምዚኣ ገይረ ከምዛ ክሳይ ገለ ጣዕ ኣቢለ ይርኢ ከም ልክዕ ብክሳይ ሽዑ ኣላዳ የላን ይነግረኒ። ድሕን እንዘየልያ ቃል ኣይዛረብኒ። እንዘየላ እንታይ ይብል መሽልኪ ይብለክን። እንተልያ ኸዓ ይብለክን። እንዘየላ ኸዓ ይብለክን። ወዲያ ብኸማ ጥራይ ተመልክ ትርዳእክ። ካልእ የለን። ካልእ ቃል ኣይወፅእን። ምስ መን ደኣ ሓዲርካ? በይነይ። ምስ መን ክሓድር ደኣ? በይነይ ገዲፍካኒ ከይድካስ ቁሩብ ከማን ኣይትሓፍርን? በይንኻ እኳ ትሓድር ኮይኑ ይስምዓንን። ኣነ እኮ ወዲ ኣስመራ እየ። ኣይ ክላ እዛ ኣስመራ እዚኣ ኸኣ ዝጠቅምን ዘይጠቅምን ክምክሓላ በቃ። እንታይ እሞ ወዲ ኣስመራ ተኾንካ? በይነይ ሓዲረ እብለካ ኣለኹ። ትጥንቁል ተኾንካ ኣየ። በይንኻ ሓደርካን እብለካ ኣለኹ ኣነ ኸኣ። ተኾንኳ ኢኻ በይነይ ሓዲረ እብለካ ኣለኹ። እንታይ ካብ ሞ ደሊኻ ካብኡ ንላዕሊ? እሞ በዓል ሃንዳ ናበይ ከይዶም? ባዕለን ፈልጣ። ኣነ ጓሰ እንዴ? ንስኻ ኢኻ ጀምዐን እምበር መዓስ ኣነ ኮይነ? ኦኬ። ሃን ደዊልና ኣመይ ሓዲርኪ ክንብላ። እንታይ ናብ ሃኒ ዘደውል ኣለካ? እንታይ ኮይኑ ኢልካ ትድውለላ? ድውለላ ኣበይ ከም ትሓድር ትፈልጥ። እንታይ ይምልከተካ ወዲ ሓቦይ? እንታይ ይምልከተካ እምበር ንስኻ? ወይ ተኾንኳ? እንታይ ይምልከተካ ኣይትድውለላን ኢኻ? እንታይ ኮይኑ ኢልካ ሰባት ትርብሽ? ዋ፣ ኣበይ ከም ዝሓደረት ትሓታ። እንታይ ይምልከተካ ወዲ ሓቦይ? ወዲ ሓቦይ እንታይ ይምልከተካ ኣበይ ሓዲርካ ክትብላ? እንታይ ይምልከተካ? ንምንታይ ከምኡ ትገብር? ንሳ ዶ ኣበይ ሓዲርካ ኢላትካ እያ? እንታይ ተኾንካ ኢኻ? በይንኻ እንዲኻ ሓዲርካ ንስኻ? በይነይ። እሞ በይንኻ ተኾንካ እንታይ ስኽፍ ዘብል ኣለካ? ደዊለ ንሃኒ ኸዓ ሓታ። ምስ መን ሓዲራ፣ ኣበይ ሓዲራ ሓታ ኣነ ኸዓ። እንታይ ኮይኑ ኢልካ ንዓሞ፣ እንታይ ኮይኑ ኢልካ ተተስኣ ንጎ ምድሪ እንታይ ኢኻ ሰባት ትርብሽ? ዋ፣ ወዲ ሓቦይ። ኣይተሸቕሸቕኩን ኣነ ዘሸቕሽቕ ምኽንያት የብለይን ወዲ ሓቦይ ማዕረይ ዘሸቕሽቕ ምኽንያት የብለይን። ግን ኣነስ ንምንታይ ኢኻ ሰባት ትርብሽ? ኣብዚና ንዕልል ዘለና ንዓይ እመነኒ። በይነይ ሓዲረ እንዲኻ ትብል ኣለኻ? እወ። እንታይ ኣለካ እሞ ናብ ሃኒ ክድውል እየ ኣነ? ደሃይ እስከ ሓትት እየ። በይንኺ ዲኺ ሓዲርኪ ክብላ እየ። እንታይ ይምልከተካ? ንኢሳቕ ናበይ ገዲፍክዮ ደኣ ከይድኪ ክብላ እየ። ደሓን ባዕለይ ግደፉኒ ኢለ እየ፣ ባዕለይ እየ ግደፉኒ ኢለ። ኢልካያ ከምኡ? እወ። ግደፍኒ ኢልካያ እምበር? ኣንታ ግደፍ። ሓቂ ተዛረብ፣ ኣበይ ሓዲርካ ሓቂ ተዛረብ። ኣንታ ወዲ ሓቦይ ይነግረካ እንዲ ዘለኹ ባዕለይ ኢለዮም እየ። ሕራይ ምስ መን ሓዲርካ ሓቂ ተዛረብ። ዋይ፣ ምስ ኤማ ሓዲረ። ምስ ኤማ ሓዲርካ? እወ፣ ሰኺሩ ስለ ዝነበረ ሕማቕ እዩ ነይሩ። ዳሕራይ ንስኻ ኸኣ ስለ ተኣልዮ፣ ንስኻ ኣሊኻዮ ማለት ኣነ ኣለዮ ማለት ስለ ዝኾነ፣ ከምኡ ገይረ ሒዘ ሓዲረ። ኦኬ፣ ንኤማ ኸኣ ድውለሉ ደሓን። ዋ፣ ወዲ ሓቦይ ስነ ስርዓት ባግበር፣ እንታይ ኮይኑ ኢልካ ክትድውለሉ ንኤማ? እንታይ ኮይኑ ኢልካ ክትድውለሉ? ምሳይ ሓዲሩ፣ ምሳይ ሓዲሩ እንደ ዝብለካ ዘለኹ። ኣደቂሰየ፣ ደቂሱ ሰላም እዩ ሓዲሩ። ንምንታይ እንታይ ገበረ ተተስኦ ምስኪና? ታንቋ ኢኻ ወዲ ሓቦይ። ናይ ጀርመን ክንሓተኩም ተደቢርና ይቕሬታ፣ ተኣኪብና ወዲእናኩም ኢና ብሕሜታ። እወ፣ መዘና ዘይብልኩም መሰታ፣ ብለይቲ ትሰርሑ ትጽዕሩ። ድሮ ድሌለይ በራሕ ብሩ ትውድእ። ንምስክር፣ ናይ ለይቲ ትሰርሑ ምስክር ደይትበቕዑ ካበለለ። ናይ ለይቲ ትሰርሑ ንምስክር ደይትበቕዑ። እወ። ንዑ ስምዑ በላ። ደረቓት ኢኹም ተረርቲ ፍጽም ደይትነቕዑ። እንተ ጸገም ጸገም ኣለኩም። ኣብ ቢራ ኮይኑ መዓልኩም መስተ ተብዝሑ ኾንኩም። ኣይትጽልኡና ናትኩም ተሂብናኩም፣ ኣይትኾርዩልና እንተኣረምናኩም። ከም ሰብ ማይ ዘይትሰትዩ ቢራ ሰቲኹም ትሸኽሩ? ሃበል። ከም ሰብ ማይ ዘይትሰትዩ ቢራ ሰቲኹም ትሸኽሩ፣ ኣብ ዳስ ኣብ መርዓኹም ኣብ ዳስ ወጺኹም ልዕሊ ቴንዳ ትሓድሩ። እወ፣ እንታይ ይሽግርኩም? እንታይ ይቕንቁናኹም ኣብ ቴንዳ ትሓኽሩ? ሃበለለይ። እንታይ ይሽግርኩም? እንታይ ይቕንቁናኹም ኣብ ቴንዳ ትሓኽሩ? ኣበርኩም ኮይኑ ከልኪልኩም ንኸይትፍቀሩ። ኦይ። ኦይ ኣይትበል። እንታይ ወሪድኩም ኣብ መርዓኹም፣ እንታይ ወሪድኩም ኣብ መርዓኹም ትዘሉ? እንታይ ይሽግርኩም መርዓትኩም ትሕንግሩ? ሃበለለይ። እንታይ ይሽግርኩም ኣብ መርዓኹም ትዘሉ? እንታይ ይሽግርኩም መርዓትኩም ትሕንግሩ? እስከ በሉ ስቕ ከኣሉ፣ ኣይትሕመዩና ኣይትበሉና፣ ውራይኩም ግበሩ። ሕጂ ሎ መዓልቲ ገለ ገለ ኮሜንት እንታይ ርአ፣ ካባኺ የድሕነን፣ እስኺሲ እንታይ ንሰብ ክትምዕዲ፣ እንታይ ሓዳር ኣለኪ እዩ፣ ከም ናትኪ ህይወት ሲ ገለ መለ ይብሉኻ። ባይ ዘ ወይ ኣወዳት ኮይንኩም ተቶም ከምኡ ትብሉ ሓደ ነገር ክነግረኩም። ወላ ከምቲ ትገልፅዎ ዘለኹም ዓይነት ህይወት እንተ ዝህልወኒ ኣነ እንታይ ትብል መልሲ እየ ዝምልሰልኩም ነቶም ሰነፋት እያ እዚኣ ሕጂ፣ ነቶም ጥዑያት ኣይኮነትን። ከምኡ ኢልኩም ክትፀርፉ ከለኹም ንሓንቲ ጓል፣ ኩለን ከማኽን ክኾና ስለ ዝደለኽን እንዲኽን፣ ወይ ከዓ ንንስኻ ሓንቲ ሰነፍ ስለ ዝኾንካ፣ ሓንቲ ዘይጠቕም ስለ ዝኾንካ ክትብሉ ከለኹም፣ ኣነ እኮ ካባኻ ከምቲ ከማኻ ካብ ሓደ ዘይጠቅም ስለ ዝወለድኩ እኮ እየ ዘይጠቅም ኮይና ክትብል ከማን ከለኻስ፣ ሓደ ዘይጠቅም ስለ ዝረኸባ እያ ከምዚ ኮይና እምበር፣ እዚኣ ዝኣመሰለት ስማርት፣ ከምዚ ዝኣመሰለት በላሕ ቆልዓስ፣ ሓደ ንፉዕ ኣቦ ተዝህልዎም፣ ሓደ ንፉዕ በዓል ሓዳር ሰጥ ኣቢሉ፣ ተኣማኒ ኮይኑ፣ ተኣሚኑ ናብርኡ ዝገብር ተዝረኽባ፣ ከምዚአን ዓይነት ደቂ ኣንስትዮስ ኣበይ ምበጽሓ? ከመይ ዝበላ ምኾና ኢልኩም ክትሓስቡ እዩ ዝግብኣኩም። ግን ንስኹም፣ ሚዝረብል ዝበሃል፣ ናጽነቱ ዝኣወጀ፣ ፍሪደሙ ዝኣወጀ፣ ነብሱ ዝመረጸ፣ ዝሕሾን ዘይሕሾን መሪጹ ዝፈልጥ ሰብ፣ ከድሕዛ ጓለይ፣ ናጽነቱ መሪጹ ዝኸይድ ሰብ፣ ድርባይ፣ ህይወት ዘይብሉ፣ ዘይትረብሕ፣ ጨናዊት ይበሃል። ነቲ ሓደ ስቕ ኢሉ፣ ሶሳይቲ እንታይ ክብለኒ እዩ ገለ ኢሉ ተደቂሱ ዝኸይድ ከዓኒ፣ ኣንበሳ፣ እዋእ፣ እዚኣ ማድያ፣ ኣብዚ ማዳ ኣውፅያ፣ ኣብዚ ማዳ ኣውፅያ፣ ኣብዚ ማዳ ኣውፅያ፣ ኣብቲ ንሓጋ ማዳ ኣውፅያ ሲ፣ ሰጥ ኢላስ በቃ ሰብኣያ በቃ ቅጫ ፈትፊታ ተብልዖ ንጎ ተሲኣ። እዋይ፣ ከምዚኣ እኮ ዘይተራእየ። ዝፍጥጥጥጥጥጥ ኢልክ ወላ ናብ ጂም ከድከ ከማነይ ጂም ንክትሰርሒ ሳፖርት ከማን ዝገብረኪ ዘይብልክ እንታይ ብኸ? ዋእ፣ እዚኣ፣ ዋእ፣ ደፈንዶ በቃ ከም ኣዴታታ እንድያ ሳን ሽፎናን ወዮ እቲ ከብድኻ ብሓርጭን ብፊኖን እዩ ተነፊሑ ዘሎ። እንታይ ይብለካ? ዋእ፣ ከም ኣዴታታ በቃ ሪኢኹሞ እቲ ሽፎን ገለ መለ ክትገብር ከላስ ልክዕ ነዲኣ ትመስል፣ ልክዕ ክንዲ ጎቦ ትመስል ማለት እዩ። ክንዲ ጂም ኪዲ፣ ክንዲ ነብስኺ ዕሪ እንታይ ከም ነዲኣ ትመስል፣ ንዓባያ ትመስል፣ ክንዲ ጎቦ ትመስል፣ ክንዲ ኣዴታትናስ ብሕሱም ቅጫን ብሒቑን እኳ እንተነፊሐን ይኾና። ሎማዓንቲ ናይ ውጪ መርበብ ዜናታት ብዙሕ ዓይነት ነገራት እናተዘረባ ይውዕላ። ካብኣቶም ሓደ ድማ ኣብ ኤርትራ ልዕሊ 600 ዝኾኑ ክርስትያን ሃይማኖቶም ዝኾኑ ሰባት ኣብ ቤት ፍርዲ ኣብ እስር ቤት ተዳጒሎም ከም ዝርከቡ እናገለጹ ይርከቡ። ሰሚዕናዮም ንመለስ። All right, joining me now is Todd Nettleton from Voice of the Martyrs. And Todd, we're taking a look at Eritrea today, and this is a place where I don't know how many people would be able to find it on a map if you asked them to. But it is an area that there is intense Christian persecution. And we've reported on Faithwire several times over the past few years. You see a lot of people being detained, a lot of Christians being harassed. So can you tell us what's the latest, what's going on there, and what are the types of things we're seeing as far as it pertains to Christian persecution? Well, thanks for having me, Dan. There's a little bit of good news. We received news recently that two Christian prisoners had been released from prison, allowed to leave, allowed to go home. One of them instantly, though, had to basically go into hiding to try to avoid being rearrested. So that's a little piece of good news as it relates to the church in Eritrea. The bad news, or the persecution news, is that the number of Christians in prison in Eritrea right now is right around 600 people. So when you talk about the worst imprisoners of Christians around the world, you have to put Eritrea on that list. The frustrating thing, and really I think for us as Americans, really hard thing to believe is ከም ዝሰማዕኩሞ ኣብ ኤርትራ ኸዚ ብሃይማኖት ተኮር ዝኾነ መእሰርቲ እናተገበረ ይርከብ። ካብኣቶም ድማ ክርስትያን ዝኾኑ ሃይማኖቶም ልዕሊ 600 ሰባት ተኣሲሮም ከም ዘለዉ፣ ኸዚ እውን ኣብ ቀረባ ግዜ ዝወፀ ዜና ክልተ ሰባት ከም ዝተሰደዱ እዩ ዝንገር ዘሎ። እዚ እውን ብጣዕሚ መሕዘንና ከቢድ ዝበሃል ናይ ሓንቲ ዓዲ ውድቀት ምዃኑ እዮም ዝዛረቡ ዘለዉ። ከምኡ እውን መዋፅእቲ ይፍጠረሎም እንዳበልኩ ሎማዓንቲ መደብና እዚ ይመስል ነይሩ።